ሰላም ሰላምታና በብዘለኹም ይውጻሕኩም ክቡራት ተኸታተልትና እምበኣርከስ ፖሊስ ጀርመን ሎሚ ኣምሲዩ ዘውፅኦ ሓደ ሓበሬታ ኣሎ። እዚ ሓበሬታ እዚ ድማ ብዛዕባ እዛ ክልተ ኢዳ ተቆሪፃ ኣብ ማእኸል ጽርግያ ዝተረኸበት ሓፍትና እዩ። እዚ ሓበሬታ እዚ ከም ዝፍለጥ እዘን ክልተ ኢድ ናብ ምርመራ ብምውሳድ በቲ ኣብ ኢድ ዝነበረ ዓሸራ ድማ ኤርትራዊት ምዃና ከምኡ ድማ ኣብ ማዓስከር ከም ዝነበረት እዩ እንዳሓበረ ነይሩ። እቲ ማዓስከር ድማ ቦን ከም ዝበሃል ነገር ግን እቲ ሳት ነውረሉ ዝነበረ ማዕቀቢ ወይ ድማ ማዓስከርን እቲ ሓደጋ ዝተፈጸመሉን ብጣዕሚ ርሕቀት ከም ዘለዎምን ገሊጾም ነይሮም እዮም። ነገር ግን ዝገብርዎ ምርመራ ሕይሎም ከም ዝቕጽሉ እዮም እንዳተናገሩ ነይሮም። ሎሚ በዚ ኣቢሉ ድማ ኣምሲዩ ዝወፅእ ሓበሬታ ብዛዕባ እታ ጓል 3 ወርሒ ማለት እውን ዝወለደታ ህፃን ኣብ ቤተ ክርስቲያን ተደብርያ ዝኸደት ደሃይን ማለት እውን ዘቕመጣ አካልን ከምኡ ድማ ብዛዕባ እቲ በዓል ገዛኣ ካብዚ ሓሊፍ ድማ ነታ መዋቲት እውን መሓዛ ተረኺባ እዚ ድማ ቃል እናመስከረት እውን ኣላ እናተባሃለ እዩ። ነዚን ዝኣመሰሉን ሓበሬታታት ናዋኹም ክነብል ኢና። ነዚ ቻነልና እዚ ሓድሽ ዝኾንኩም ሳብስክራይብ እናበልኩም ኣባላትና ድማ ላይክ ሼር እናበልኩም መደባትና እስካብ መጨረሻ ሓቢርኩና ክትጸንሑ በዚ ኣቢልና ክንሕብረልኩም ንፈቱ ማለት እምበኣርከስ እቲ ኣብ ጀርመን ዝተፈጸመ መስካሕካሒ ዝኾነ ፍጻሜ ማለት እውን ክልተ ኢዳ ተቆሪፃ ኣብ ማእኸል ስፓልቲ ማለት እውን ሃይወይ ዝበሃል ቦታ እያ ተረኺባ። ኣብቲ ግዜ ንሱ ድማ በቶም ኣብኡ ዝርከቡ ሓለፍቲ መገዲ ናብቶም ፖሊስ ጀርመን ብምድዋል እተን ክልተ ኢድ ናፍተን ናይ ምርመራ ክፍሊ ከም ዘምርሐ እዩ እናተነገረ ነይሩ። ድሕሪኡ ድማ ውፅኢቱ ማለት እውን ኤርትራዊት ምዃና ከምኡ ድማ ኣብ ማዓስከር ወይ ድማ ኣብቲ መዕቆቢ ከም ዝነበረት እዩ እንዳተነገረ ነይሩ። ጽንሕ ኢሉ ድማ ካልኦት ሓበሬታታት እውን ወፅዮም ነይሮም ማለት ካብዞም ሓበሬታታት እዚኦም ድማ እዛ ሰብ እዚኣ ኣብ ማዓስከር ቦን ዝበሃል ዝትነብር እንትኸውን ጓል 3 ወርሒ ህፃን እውን ከም ዝነበረታ ካብዚ ተበጊሱ ድማ እታ ህፃን እውን ኣብ ኣፍ ደገ ቤተ ክርስቲያን ተደብርያ ከም ዝተረኸበት እውን እናተሓበረ ነይሩ። ብዙሓት ወሃብቲ ርእይቶ ድማ ነዛ ህፃን እዚኣ ክድውሩ ከለው ወይ ድማ ከቕምጥዋ ከለው ካሜራ ነይሩ ክኸውን ይኽእል እዩ። ስለዚ ድማ ኣብቲ ካሜራ ዘሎ ምስሊ ፈተሽ እናተባሃለ ዝነበረ እንትኸውን ፖሊስ እቲ ጀርመን ድማ ነቶም ኣብኡ ዝርከቡ ከባቢ ማለት እውን ነበርቲ ዝኾኑ ሓቡርና ወይ ድማ አንፈትሃውና እናበለ ከም ዝነበረ እውን ዝፍለጥ ሎሚ ድማ ፍልይ ብዝበለ መልክዑ ሓድሽ ሓበሬታ ሒዙ ይርከብ። እዚ ሓበሬታ እዚ ድማ እዛ ህፃን እዚኣ ማለት እውን እዛ ጓል 3 ወርሒ ናይታ ክልተ ኢዳ ዝተቆረፀት ጓላ እንትኸውን ኣብ ቤተ ክርስቲያን ተደብረየትሉ ሰዓት 6 ናለይቲ ምዃኑ ተፈሊጡሎ። ናለይቲ ሰዓት 6 ድማ ኣብቲ ከባቢ ቤተ ክርስቲያን ሲሊቨር ዝዓይነታ መኪና ከም ዝነበረት እውን እንዳተሓበረ ይዝርከብ። ባርከስ ፖሊስ ዝኣንፈት እዚ ምስ ረኸበ እስናይታ ሲሊቨር መኪናን ተርጋ ሒዙ እናኣለሻ ይርከብ። ኣብዚ 2-3 መዓልቲ ድማ ዕላዊ ክኸውን እዩ ናይዚ ኣለሻ እውን እናበለ ይዝርከብ ማለት እዩ። ክቡራት ሰማዕት ካብዚ ሓሊፉ ድማ እናበለ ይዝርከብ ማለት እዩ። ክቡራት ሰማዕትና ምክንያቱ ብለይቲያ ተደብርያ ዘላ እዛ ህፃን እዚኣ እዛ ሲሊቨር መኪና ድማ ሰብኣያ ወይ ድማ ናይታ መዋቲት በዓል ገዛ ይሕዛ ከም ዝነበረ እውን ሓደ ሓበሬታታት እንዳተሓበረ ይዝርከብ። ነገር ግን ፖሊስ ጀርመን ግን ዝሃቦ ወይ ድማ ናይቲ ሰብኣያ እውን ኣይበላን። እታ መኪና ንሳ ግን ሕዚ እውን እንተኾነ እናፈተሽዋ ይርከቡ ማለት እዩ። ካብዚ ሓሊፍ ድማ ኣነ መሓዛ እየ ዝበለት ናይታ መዋቲት ማለት እዩ መባልዕታን መሳቲታን ዋና ዓርካ ዝኾነት እውን ተረኺባላ። ባርከስ እዚኣ እውን ብዙሕ ኣንፈታት ሂባ እያ ትርከብ። እዚ ክንብለኩም ከለና ናይዛ ሓፍትና እዚኣ ቀታሊ ኣይተፈለጠን። ኣቃታትላ እውን ብጣዕሚ ብዘስግእ መልክዑ ማለት እውን ክልተ ኢድ ጥራሕየን ተረኺበን ኣብቲ ዝኣካል ዝተረኸበሉ ቦታ ድማ ንብዙሕ ዝበሉ ሰዓታት ፈትሾም እዮም። ካሊእ ኣካል ግን ክረኽቡ ኣይከኣሉን። ነዚ እውን ድማ ፖሊስ ጀርመን ዓርሶም እውን ተደናጊሮም ዝርከቡ ሕዚ ግን ጽቡቕ ኣንፈታት ትረክብለና እናበሉ እዮም ሓበሬታ እንዳሓበሩ ዝርከቡ። ባርከስ እዛ ዓርካ እየ ባህሊት ቀዳም ተደዋዊለን ከም ዝነበረ እያ ትናገር ዘላ። ምክንያቱ እቲ ጉዳት ዝተፈጸመ ካብ ሰንበት ናብ ሰኒ ዘውግሕ እዩ እዚ ሓደጋ ዝተረኸበ። ነገር ግን ቀዳም ምስታ ዓርካ እያ ትብል ዘላ ተደዋዊለን ከም ዝነበራ እዩ ዝፍለጥ ዘሎ። እምበኣርከስ እቲ መደዋወሊን ምክንያት ሓሳብ ድማ እንታይ እዩ እንተልና ከም ዝፍለጥ እዛ ክልተ ኢዳ ተቆሪፃ ዘላ ሓፍትና ናብ ጀርመን ካብ ትኸይድ 1 ዓመት እያ ቁሲራ ዘላ። እሱ ድማ ዝወሰዳ እቲ በዓል ገዛ እዩ ፕሮሰስ ገይሩ ወሲድላ ብዙሕ ናይ ቦታ ኣፍልጦ እውን የብላይ እናበለት እያ ትናገር ዘላ። እምበኣርከስ ብቀዳም ደዊላትላ ዝነበረት እውን ናብ ቤተ ክርስቲያን ክትኸይድ እዩ።
ናብ ቤተ ክርስቲያን ክትኸድ ኣብ ዝሓሰበትሉ እቲ ናይ ኤርትራ ቤተ ክርስቲያን ተዓፂው ምስ ሰምዐት እያ ናብዚኣ ደው ኢላ ናይ ኢትዮጵያ ቤተ ክርስቲያን ትፈልጥ እየ ተሃሊክ ንገርኒ ኢላታ ዝነበረት ነገር ግን ከም እትብሎ እንተኮይኑ ኣብቲ ግዜ ንሱ ኣነ ኣይምቸወኒ ነይሩ እያ ትብል ዘላ ጽንሕ ኢላ ድማ ኣይ ኣነ ደኣ ናብቲ ናይ ኢትዮጵያ ቤተ ክርስቲያን ክኸይድ ሓሲበ ነይረ እታ ጓሌ እውን ናብ ኣቦኣ ረክብ እያ ኢላታ ነይራ ነገር ግን ኣይተመቸዋይ ጽንሕ ኢላ ኣብ ዝደወለትላ እዋን ደሞ ናብ ቤተ ክርስቲያን ምስቲ በዓል ገዛ ከም ትኸይድ እያ ነጊራታ እምበርክስ እዛ ሓፍትና እዚኣ ብዙሕ ነገር ዝሓዘቶ ምሽጥር እውን ኣሎ እናተባሃለ እዩ ምኽንያቱ ድማ እዞም ሰብኣይ ሰበይቲ ክልቲኦም ከም ዘይስማዓምዑ እውን ጠንቂቓ ትፈልጥ እያ ነዚ እውን ድማ ነቲ ፖሊስ ጀርመን እውን ሓበሬታ ክትህብ ኣለዋ እናተባሃለ ብዝተፈላለዩ እውን ጻውቲ እንዳተገበረላ እዩ ዝርከብ ማለት እዩ እዛ ሰብ እዚኣ ማለት እውን ቀዳም ደው ኢላትለይ ነይራ ከይትብል ነቲ ፖሊስ ጀርመን ከይካብደኒ ወይ ድማ ካልእ ከየምፅእ ኢላ ፈርሒ ዝዓይነቱ እያ ሒዛ ዘላ ነገር ግን ፖሊስ እቲ ጀርመን ሓበሬታ ክኸውን ስለ ዝኽእል ሓብሪ እናተባሃለት ኣብ ላይቭ ይኹን ብዝተፈላለየ ማሕበራዊ ሚድያ እናተነገረት እያ ትርከብ ጥቋሙ ይግድን ስለ ዝኾነ ማለት እዩ ባርክስ እዚ በዓል ገዛ ዝተባሃለ ግን ደሃዩ ተሳኢኑ እናተኣለሸ እዩ ዝርከብ ነገር ግን ኣብ ፈረንሳይ ተታሒዙ ዝበሃል ሓበሬታ እውን ኣሎ ፖሊስ እቲ ጀርመን ማለት እውን ብዝገበሮ ተፍትሽን ምክትታልን እቲ በዓል ገዛ ዝተባሃለ እውን ኣብ ፈረንሳይ ተታሒዙ እናተባሃለ እታ መኪና እውን ኣንፈት ተረኺብላ ኣሎ ማለት እውን ነታ ህፃን ዝደብረየት መኪና ማለት እዩ ባርክስ ፖሊስ ጀርመን ብደንቢ ገይሩ ከም ዝሰርሕ ዘሎ እዩ ኣብቲ መግለፂኡ ሓቢሩ ዘሎ ነገር ግን እቶም ተወለድቲ ኤርትራ ነበርቲ ሃገረ ጀርመን ዝኾነ ግን ሕዚ እውን እንተኾነ ናይዛ ሓፍትና እዚኣ ቀትለት ወይ ድማ ኣመዋውታ ሸለል ተባሂሉ ከይተርፍና ብዙሕ ሓሳባት እንዳልዕልዮም ዝርከቡ ባርክስ እዚ ዝበሉ እንትኾኑ ሰላማዊ ሰልፊ ንኽወፅ እውን ቆፀሮ ክንሕዘለና ክንከበለና ንመንግስቲ ጀርመን ድማ ሕተና ክነቕርብ ኣለና እውን እናወልዮም ዝርከቡ ማለት ክቡራ ሰማዕትና እዚ ክኾን ዝኽኣለ ድማ ቅድሚ ሕዚ ኣብ ጳውሎስ ዘጋጠመ ሕዚ እውን ኣብዛ ሓፍትና እዚኣ ከየጋጥም ምኽንያቱ ጳውሎስ ሞይቱ ኣብ ባሕሪ እዩ ተረኺቡ ቀታሊ ግን ኣይተፈለጠን ኣይተነፀረን ናይዛ ሓፍትና እዚኣ እውን ከምኡ ንኸይኸውን እቲ ሰብኣያ እውን ብጥብቂ ክትሓዝ ኣለዎ እታ መኪና እውን ክትተሓዝ ኣለዋ እናተባሃለ ብዙሕ ሓሳባት እንዳተለዓለ እዩ ዝርከብ ማለት ክቡራ ሰማዕትና ብሓፈሻ ፖሊስ ጀርመን ነታ ህፃን ዝደብረየት መኪና መልኪዓ ፈሊጥዋ ኣሎ እዚ ድማ ኣብ ኣለሻ ይርከብ እቲ በዓል ገዛ እውን ኣብ ፈረንሳይ ሒዝዎ እናተባሃለ እዩ ቀታሊ ወይ ቀተለ እውን ዝበሃል ድምዳሜ የለይ ነገር ግን ብኢድ ቁፅፅር ሕጊ ከም ዝወዓለ ግን እንዳተነገረ እዩ ዝርከብ ማለት ክቡራ ሰማዕትና ባርክስ ንዝነበረና ጻንሒት እዚ ይመስል ነይሩ እስካብ መጨረሻ ሓቢርኩምና ፀናሕኩም ድማ ካብ ልብ እናመስገና ሰላምታ ይንዓኹም